ቅድሚ ስቃይ ምሳኻትኩም ገንሸል ፋስጋ ክበልዕ ብዙሕ ሓረሪረ ኣለኹ እብለኩም ኣለኹ ኣብ መንግስቲ ኣምላኽ ክሳዕ ዝፍጸም ደጊም ካብዚ ኣይክበልዕን እየ ተመስገን ጐይታ ኣምላኽና ንጉስ ኩሉ ፍጥረት ፍረወይኒ እትህበና እዚ ውሰዱ ንሓድሕድኩም ከዓ ተኻፈልዎ መንግስቲ ኣምላኽ ክሳዕ እትመጽእ ካብዚ ወይኒ ከም ዘይሰቲ እብለኩም ኣለኹ ተመስገን ጐይታ ኣምላኽና ንጉስ ኩሉ ፍጥረት ንስኻ ካብዛ ምድሪ እንጌራ ትህበና እዚ ስለኹም ዝወሃብ ስጋ እዩ እዚ ንመዘከርታይ ግበርዎ ዛ ጽዋ እዚኣ ሓድሽ ኪዳን ናይቲ በጃኹም ዝፈስስ ደመይ እያ ግናኸ ኢድ ናይቲ ዘትሕዘኒ ምሳይ ኣብ መኣዲ እንሃ ወዲ ሰብሲ ከም መደብ ኣምላኽ ክመውት እዩ እቲ ንኣይ ኣሕሊፉ ዝህበኒ ሰብኣይ ግና ወይሉ